ዝኸበርኩም ተኸታተልቲ ተስፋትዩ ኣብዛ ቪድዮ እዚኣ ልዙብ ዝርርብ ንኸተካይድ ዝሕግዙ ባህርያት ሰባት ክርኢ ኢና ብዓይኒ ኮሙኒኬሽን ወይ ከዓ ብዓይኒ ምዝርራብ ክንደይ ዓይነት ሰባት እዮም ዘለዉ ነዞም ሰባት እዚኦም ከ እንታይ ዓይነት ሜላ ተጠቒምና ኢና ምስኦም ልዙብ ዝርርብ ከነካይድ ንኽእል ክርኢ ኢና መብዛሕትኡ ግዜ ቁኑዕ ስለ ዝተዛረብካ ዕውት ተዛረባይ ኢኻ ማለት ኣይኮነን እንታይ ደኣ እቲ ምሳኻ መዛርብቲ እንታይ ዓይነት ሰብ እዩ ብኸመይ ኢኸ ዝርድኦ ዝኽእል ኢልካ ክትምርምር ኣገዳሲ እዩ እዚ ምስ መርመርካ ከዓ ምስቲ ሰብ ዝኸይድ ሜላ ክትጥቀም ኣለካ ማለት እዩ ስለዚ ካብዛ ስዕብ ኣቢልና 4 ዓይነት ባህርያት ሰባት ክርኢና ንነፍሲ ወከፎም ከዓ ከመይ ጌርና ምዞም ባህርያት ዝኸዱ ሜላ ክንጥቀም ንኽእል ክርኢና ብጠቕላላ 4 ዓይነት ሰባት ኣለዉ እቶም ቀዳሞት ዓይነት ኣሳትፈኒ ዝብሉ እዮም ምስኦም ዝርርብ ኣብ ተካይደሉ እዋን እቲ ቀንዲ ዝደልይዎ ነገር እንተዳሃልዩ ንሶም ንዓኻ ንኽሰሙኻ ጥራሕ ዘይኮነስ ንሶም እውን ኣካል ናይቲ ዝርርብ ንክኾኑ እዮም ዝደልዩ እቶም ካልኣይ ንብሎም ከዓ ሓልዮት ኣርእየኒ ዝብሉ እዮም ብትሕዝቶ ወይ ከዓ ብህላዊኦም ኣብቲ ኮሙኒኬሽን ወይ ከዓ ኣብቲ ዝርርብ ዘይኮነ እቲ ናቶም ስምዒት ዝርድኦም ሰባት ይደልዩ እዮም ስለዚኦም ከዓ ሓልዮት ዝደልዩ እቶም ሳልሳይ ዓይነት ሰባት ደለይቲ ውፅኢት እዮም ብዛዕባ ሱታፌ ኣይግድሶምን ብዛዕባ ሓልዮት ኣይግድሶምን እቲ ዝደልይዎ ነገር ውፅኢት እዩ ቀዳማይ ዝሓቱኻ ነገር ኣብ መወዳእታ እንታይና ክንረክብ እንታይና ሒዝና ክንወፅእ ኢሎም ቀዳምነት ይሓቱኻ ብድሕሪኡ ምሳኻ ኮፍ ኢሎም ክዘራረቡ ይኽእሉ እቶም ራብዓይ ዓይነት ሰባት ከዓ ምስኦም ክትዛረብ ከለኻ ካብ A ክሳብ Z ዘሎ ስቴፓት ብምሉኡ ክትዝርዝረሎም ክትክእል ኣለካ እዞም ሰባት እዚኦም ውፅኢት ጥራሕ እንተዳ ነገርካዮም ፍጹም ኣይቅበሉኻን እዮም ናብቶም ቀዳሞት ዓይነት ባህርያት ሰባት እንተዳርኢና ወይ ከዓ እቶም ቁፅሪ 1 ዝበልናዮም እዚኦም ሰባት እዚኦም ኣሳትፈኒ እዮም ዝብሉ ምዞም ሰባት መጀመርያ ክትራኸብ ከለኻ ነዊሕ መሳጢ ሰላምታ እዮም ዝቡኻ ሰላምትኦም ከዓ ካብ ከመይ ኣለኻ ሓሊፉ ክሳብ ቤተሰብካ ስራሕኻ ወይ ከዓ ብዛዕባ ክልቲኹም ትፈትውዎ ነገራት ኣድቂቖም መጀመርያ ይሓቱኻ እቲ ድምፆም ከዓ ብጣዕሚ ጥዑምን ምውቕን እዩ እዞም ሰባት እዚኦም ከዓ ኣድነቕቲ እዮም እዚ እኮ ከምዚ እዩ ኩስቶ እኮ ከምዚ እዩ ከምዚኣ ኻ ገይረ ይብለካ ካልእ ባህርያት ናይዞም ሰባት ከዓ መብዛሕትኡ ግዜ ሓገዝ ሓተቲ እዮም ሓገዝ ከዓ ወሃብቲ እዮም ምክንያቱ ምስታፍ ይፈትዩ እዮም እዞም ሰባት እዚኦም ዘለዎም ሽግር ንኽፍታሕ ኩሉ ግዜ ሓገዝ ይደልዩ እዮም ናይ ካልእ ሰብ ሽግሩ ንኽፈትሑ ኩሉ ግዜ ቅሩባት እዮም ምክንያቱ ድሌቶም ምስታፍ እዩ ኣባል ናይቲ ሽግር ኣባል ናይቲ ዝግበር ዘሎ ኮሙኒኬሽን ክኾኑ ብጣዕሚ ድሌት ዘለዎም ምዞም ሰባት እዚኦም ክትዛረብ ከለኻ ኩሉ ግዜ ሓሳባት ክትጥቀም ክትክእል ኣለካ ኣብነታት ክትጥቀም ክትክእል ኣለካ ስእልታት ክትጥቀም ክትክእል ኣለካ ዛንታታቱን ክትጥቀም ክትክእል ኣለካ ምክንያቱ ኣድነቕቲዮም መሳጢ ብዝኾነ ኣገባብ እቲ ታሪክ እቲ ስእልታት ኣብነታት ክትቦም ክትክእል ኣለካ እዚ ምስ ትገብር ኢኻ እዞም ሰባት እዚኦም ክርድኡኻን ነቲ ዘለካ ዕላማን ክስዕቡኻ ዝኽእሉ እንተኾነ ምዞም ሰባት እዚኦም ክትዘራረብ ከለኻ ቀዳማይ ነገር ምንቃፍ ከተወግድ ክትክእል ኣለካ እዚ ብሰንኪ እዚ እዩ ኢልካ ናብ ሰብ ምምልካቱን ክትገድፎ ክትክእል ኣለካ ብዓብዩ ከዓ ምቲ ትዛረበሉ ዘለኻ ሰብ ኣባል ናይቲ ወይ ከዓ ኣብቲ ምስኡ ትዛርቦ ዘለኻ ኣባል ምዃኑ ከተረጋግፀሉ ኣብዚኣ ዶ ክትምላኣለይ ትኽእል ኣብዚኣ እኮ ብጣዕሚ ፅቡቕ ኣለኻ እዚኣ ከመይ ትመስለካ ሰኻኸ ኢልካ ምስቲ ሓቶ ኣባል ናይቲ ዝርርብቲ ኣካል ናትካ ምዃኑ ይርድኦ እሞ ምሳኻ ብቐረባ ኮሙኒኬት ክገብር ይኽእል እዚ ሰብ እዚ ናተይ ዓይነት ሰብ እዩ ክብለካ እውን ይኽእል እዩ ብኣካል ምስኦም ከም ዘለኻ ንሶምን ምሳኻ ከም ዘለዉ ከተረድኦም ክትክእል ኣለካ ንኡሽተይ ሓሳብ ምስ ዘልዕሉ ነታ ዘለዓልዋ ሓሳብ ኣገናዕ ብጣዕሚ ፅቡቕ እዚኣ ካባኻ ደስ ዝብለኒ ዘረባ እተያ ከምዚኣ ዝበልካያ ብጣዕሚ ደስ ትብልያ ምስ ትብሎም ብጣዕሚ እዮም ዝሕጎሱ ምሳኻ ዘለዎም ቅርበት ከዓ ብጣዕሚ ተዕብዮ ኣለኻ ማለት እዩ ስለዚ ምዝዮም ሰባት እዚኦም ክትዛረብ ከለኻ ኣድናቒ ክትከውን ክትክእል ኣለካ እዚኣ ብምባልካ ብጣዕሚ ደስ ዝብለኒ ኢልካ ከተንቆ ትክእል ኣለካ ምስቲ ሰብ ዘለካ ርክብ ወይ ከዓ ኮሙኒኬሽን ብጣዕሚ ይሕይል ማለት እዩ እቶም ደላይ ሓልዮት ዝበሃሉ ሰባት ከዓ ሰላም ክብሉኻ ከለኹ ነዊሕ ውልቃዊ ሰላምታ እዮም ዝገብሩልካ ድምፆም ከዓ ብጣዕሚ ጥዑምን ምውቕን እዩ ልክዕ ከምቶም ቀዳሞት ውልቃዊ ሰላምታ እዮም ዘርእዩኻ
እንትኾነ እዞም ደለይቲ ሓልዮት ስምዒታውያን እዮም ብጣዕሚ ደስ ዝብለካ ናይዚኦም ባህርያት ከዓ ኣብ ክንዲ ኣነ ከምዚ ገይረ ዝብሉ ንሕና ከምዚ ገይርና እዮም ዝብሉ ንሕና ባህልቲዮም ኣነ ንበይነይ ዝብል ስምዒት የብሎምን እንታይ ደኣ ንሕና እኮ ከምዚ ኢና ንሕና ከምዚ ገይርና ኢሎም ነቲ ብምሉእ ግሩፕ ወኪሎም ይዛረቡ ሽግር ናይዚኦም ደላይቲ ሓልዮት ጌጋ ምግባር ብጣዕሚ እዮም ዝፈርሑ ሓደ ሰብ ጌጋ ምግባር ዝፈርሕ እንተዳ ኮይኑ ከዓ ለውጢ ኣይምፅን እዩ ምክንያቱ ሓድሽ ነገር ካብ ምፍታን ኩሉ ግዜ ዝቁጠብ ስለዚ ምዞም ሰባት እዚኦም ክትዛረብ ከለካ ጌጋ ምግባር ንቡር ምዃኑ ከተሪኦም ክትክእል ኣለካ ካብ ውሽጢ ልቦም ንክዛርቡ ትደፋፍኦም ኣለካ ማለት እዩ ብዓብዩ ከዓ ምዞም ሰባት እዚኦም ክትዛረብ ከለካ ዓውታ ከተወግድ ኣለካ ብስምዒት ከዓ ምስኦም ክትኮን ኣለካ ስምዒቶም ኩሉ ግዜ ከተነብብ ክትክእል ኣለካ ሓሪቆም ድዮም ዘለው ተሓጊሶም ድዮም ዘለው እንተዳ ሓሪቆም ወይ ከዓ ተሓጊሶም ምክንያት ናይ ተሓጎሶም ወይ ከዓ ሓዘኖም እንታይ ምዃኑ ክትሓቶም ክትክእል ኣለካ እዚ ምስ ትገብር ኣብ ውሽጢ ልቦም ሴርካ ኣቲኻ ኣለኻ ማለት እዩ ቀድሚ እቲ ቀንዲ ዕላማኻ ወይ ከዓ እቲ ናትካ ድሌት ቅድሚ ምግላጽካ ምዞም ሰባት እዚኦም ክትዘራረብ ከለኻ ኩሉ ግዜ ብዛዕባ ውሽጣዊ ስምዒቶም ክትዛረቡ ክትክእል ኣለካ ተኻፋላይ ሓጎሶምን ናይ ሓዘኖምን ምዃንካ ትገልጸሎም ክትክእል ኣለካ ስለዚ ቀዳምነት ነዞም ሰባት ምልላይ ብጣዕሚ ኣገዳሲ እዩ እዚ ምስ ትገብር ምስኦም ዘለካ ኮሙኒኬሽን ወይ ከዓ ዝርርብ ብጣዕሚ ዝቐለለ ዝኸውን መልእኽትኻ ከዓ ብዝቐለለ ኣገባብ ናብኣቶም ከተበጽሕ ትኽእል ተቐባልነቱን ይህልወካ ስለዚ ምዞም ሰባት እዚኦም ኩሉ ግዜ ድንጋጸ ከተርኢ ክትክእል ኣለካ ክሕጎሱ ከለዉ ምሶም ክትሕጎስ ክትክእል ኣለካ ክሓዝኑ ከለዉ ምሶም ከተተሓዝኖም ክትክእል ኣለካ እዚ ምስ ትገብር ብድሕሪኡ እቲ መልእኽትኻ ቀስ እንዳበልካ ከተመሓላልፎ ትኽእል ኢኻ እቶም ሳልሳይ ዓይነት ሰባት ደለይቲ ውፅኢት እዮም እዞም ሰባት እዚኦም ሓፂር ሰላምታ እዮም ዝቡኻ ድሕሪ እታ ሓፃር ሰላምታ ትኽ ኢሎም ናብታ ስርሖም እዮም ዝኣትዉ ክዛረቡኻ ከለዉ ንጹር እዩ ብሓደ ዓይነት ቶን ወይ ከዓ ቃና እዮም ዝዛረቡኻ እቲ ዘረብኦም ከዓ ብዛዕባ እታ ጉዳይ ጥራሕ እዮም ዝዛረቡ ብዛዕባ ስድራኻ ብዛዕባ ኣብቲ ግሩፕ ዘሎ ኮሙኒኬሽን ብጣዕሚ ኣየገድሶምን እዩ እዞም ሰባት እዚኦም ኮለል ኣይፈትውን እዮም እንታይ ዳ ቀጥታ ናብታ ጉዳይ እዮም ዝኸዱ እቲ ዘገድሶም ውፅኢት ናይቲ ዝርርብ እዩ ስለዚ መብዛሕትኡ ግዜ ካብ ድሕሪት እዮም ዝጅምሩ ካብ ድሕሪት ክብለካ ከለኹ ጎል ናይቲ ወይ ከዓ ዕላማ ናይቲ ናይሎም መዓልቲ ዝርርብ ወይ ከዓ ናይሎም መዓልቲ ኣኼባ እንታይ ምዃኑ መጀመርያ ክትሕብሮም ኣለካ ምዞም ሰባት ክትዘራረብ ከለኻ መጀመርያ ክትገብሮም ዘለካ ነገራት ውፅኢት ናይቲ ሎሚ ንገብሮ ኣኼባ ወይ ዝርርብ እዝን እዩ ኣብ መጨረሻ እዚ ኣኼባ እዚ እዝን ወሲና ክንወፂና ኢልካ ብንጹር ክትነግሮም ክትክእል ኣለካ ምዝዮም ዓይነት ሰባት እዚኦም ክትዛረብ ከለኻ ከዓ ካብታ ዝበልካያ ክትወፂ የብልካን ኣብታ ስምምዕኻ ክትጸናኽ ክትክእል ኣለካ ምዝዮም ሰባት እዚኦም ክትዛረብ ከለኻ መብዛሕትኡ ግዜ ግዜኻ ካብ ምብኻን ክትቁጠብ ክትክእል ኣለካ ስለዚ ምዝዮም ሰባት እዚኦም ክትዛረብ ትኾንካ መጀመርያ ከተልዮም ምኽኣል እዩ ልክዕ ከም ካልኦት ብድሕሪኡ ከዓ ተኺልካ ናብ ውፅኢት መኻድ እዩ ምክንያቱ እዞም ሰባት እዚኦም ፕሮግራምድ ዝኾኑ ብኻልእ ዘይኮነስ ብውፅኢት እዮም እቶም ራብዓይን ናይ መወዳእታን ባህርያት ዘለዎም ሰባት እዞም ሰባት እዚኦም ደለይቲ ዝርዝር ሓበሬታ እዮም ውፅኢት ጥራሕ ኣይኮነን ዝደልዩ እንታይ ደኣ ነቲ ውፅኢት ንኸተምፅእ ዝኸድካዮም ኩሎም መንገድታት ኩሉ ከተሪኦም ክትክእል ኣለካ እዚ ምስ ገበርካ እቲ ውፅኢትካ እዚ ክትብሎም ክትክእል ኣለካ ሰላም ክብሉኻ ከለዉ ግን ሓፃር ወግዓዊ ሰላምታ እዮም ዝቡኻ ድምፆምን ልስሉስን ሓደ ዓይነት ቃናን እዮም ዝዛረቡ ክዛረቡ ከለውኻ ሎጂክ ኦርደር እዮም ዝጥቀሙ ምዞም ሰባት እዚኦም ክትዛረብ ከለኻ ቀዳምነት ዓውታ ከተወግድ ኣለካ ሓንደበታዊ ምኹላፍ ከተቋርጾ ትክእል ኣለካ ሓንደበታዊ ለውጢ ከተወግድ ክትክእል ኣለካ ስለዚ እዞም ደለይቲ ዝርዝር ሓበሬታ እንተደኣ ለሊኻዮም ልክዕ እቲ ክሮኖሎጂካል ኦርደር ወይ ከዓ እቲ ስቴፓት ኩሉ እንዳተኸተልካ ናብቲ ውፅኢት ክትከይድ ኣለካ ቀንዲ ዘገድሶም እዞም ሰባት እዚኦም ነፍሲ ወከፍ ትኸዶም ውሳኔታት ብዝርዝርን ብጭብጥን እንዳረዳእኻ ክትከይድ ክትክእል ኣለካ እዞም ሰባት እዚኦም እቲ ውፅኢት ጥራሕ ኣይኮነን ዘገድሶም እንታይ ደኣ ነፍሲ ወከፍ ዝኸድካያ ስቴፕ ነቲ ውፅኢት ከተምፅእ ዝኸድካዮ ስቴፕ ከተረድኦም ክትክእል ኣለካ ስለዚ ነዞም 4 ባህርያት እዚኦም ርኢና ኣለና ካብዛ ቪድዮኻ ብዙሕ ተማሂርኩም ክትኮኑ ተስፋ ገብር ድሕሪ እዛ ቪድዮ ምርኣይኩም ቀዳምነት ክትገብርዋ ዘለኩም ኣብ ኮሚኒቲኹም ይኹን ኣብ ስራሕኩም ቅድሚ ዘረባ ምጅማርኩም እቲ ትዛረብዎ ሰብ ካባይ ናይ ግሩፕ ኢልካ ምልላይ ቀዳመይቲ ስቴፕ እያ ነቶም ምሳና መሳርሕቲ ዘለዉ ሰባት መን እንታይ ዓይነት ባህሪ ኣለዎ ኢልካ ካታጎራይዝ ምግባር ወይ ከዓ ፈላሊኻ ምርኣይ ኣገዳሲ እዩ ብድሕሪኡ ዝመጽእ እዚ ስታይል ክትጥቀማለን ኢልካ ምምዳብ እዩ ብድሕሪኡ ከዓ እቲ ውፅኢት ምርኣይ እዩ
ነዚ ቪድዮ ምክታልኩም ብጣዕሚ ዘመስግን ይቀኒልና እዚ ሓበሬታ እዚ ካብ ኣብ ስርሐይ ብቋንቋ ትግርኛ ኣስተርጉሜ ዘቅርበልኩም ዘለኹ እዩ ከምዚ ዓይነት ሓበሬታ እዚ ክትረኽቡ ምስ ትደልዩ ኣብዚ ቻነል እዚ ሰብስክራይብ ከምኡውን ምልክት ደወል ብምስቃጥ መሃርን ኣዘናጋዕን ዝኾነ ሓበሬታታት ኣብ ሰዓቱ ናባኹም ክበጽሕ ግበሩ